تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته. وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ? ከመይ ኣለኹም? ሰላም ኣብ ኩሉ ዓለም እትርከቡ ሰማዕትና፣ ከመይ ቀኒኹም እንዳበልኩ፣ ናይ ሎሚ ኣርእስቲ፣ ንዛረበሉ ዛዕባ በቲ ዛዕባታት ኤርትራ ኩሉ ግዜ ኣብ ሰሙናዊ ዝቐርብ ኤርትራዊት ስድራ ቤት ኣብ ውሽጥን ኣብ ወጻእን ብዝብል ኣርእስቲ ሒዝናልኩም ቀሪብና ኣለና። ነጥብታት ክኾነና ሓደ ሓደ ነጥብታት ክነግረኩም እሞ ድሓር ኣብቲ ቀንዲ መስርዕ ዝኾነ መደብና ክምለስ እየ። ኤርትራዊት ስድራ ቤት ክንብል ከለና ብዛዕባ ቤተሰብን ስድራ ቤትን፣ ክንብል ከለና ትርጉሙን ኣብ እስልምና ዘለዎ ቦታን እንታይ ይመስል ንዝብል፣ ከምኡ እውን ኤርትራዊት ኣስላመይቲ ቤተሰብ ኣብ መሰራርታኣ ኣብ መንጎ ቤተሰብ ኣባላት ዘለዉ ርክብ እንታይ ክመስል ኣለዎ፣ ኤርትራዊት ስድራ ቤት ኣብ ህንጸት ሕብረተሰብን ጥዑይ ወለዶ ንኽህሉ ዘለዋ ግደ እንታይ እዩ፣ እንታይ ይመስል፣ ኣብ ውሽጢ ይኹን ኣብ ወጻእ ዘለዉ ኤርትራውያን ስድራ ቤት ብቐሳነት ንኸይነብሩ ካብ ዘጋጥሞም ሽግራትን መሰናኽላትን እንታይ እዩ ዝብል፣ ነዚ ዛዕባታት ሒዘልኩም ቀሪበ ኣለኹ። ነዚ ዛዕባ ኣልዒልና ክንዛረበሉ ዝዓደምክዎም ኣጋይሽ ኣብ ስቱድዮ ሸኽ ብርሃን ስዒድ፣ ከምኡ እውን ሸኽ መሓመድ ዓብደላ። መጀመርያ፣ መሻይኽ እንኳዕ ደሓን መጻእኩም ብለኩም። እንኳዕ ደሓን ጸናሕኩም። ባረከላሁ ፊኩም። ባረከላሁ ፊኩም። ከምኡ እውን፣ ሰማዕትና፣ ኣብ ዘለኹሞ ቦታ ዝኾነ ዓይነት ሓበሬታ ወይ ከዓ ሕቶ እንድሕር ኣለኩም፣ 00447947831417 ኢልኩም፣ ክትድውሉ ትኽእሉ ኢኹም፣ ወይ ድማ ዋትስኣፕ ክትረኽቡና ትኽእሉ፣ ሓሳብኩም ክትህቡና ትኽእሉ። ከምኡ እውን ኣብ ዝተፈላለየ ሃገር ዘለዉ ብናይል ሳት ሰላም ሬድዮ 12687 ሆሪዞንታል ክትረኽቡዋ ትኽእሉ። ኣዳም ሶሜ ምሳኹም ዘለኹ፣ ክሳብ መወዳእታ መደብና ምሳና ክትኮኑ ዕድመኩም። ክቡራት መሻይኽ እንኳዕ ደሓን መጻእኩም እናበልኩም እንደገና ማለት እዩ። ብዛዕባ ኤርትራዊት ስድራ ቤት ክንብል ከለና፣ ምናልባት ኣቐዲመ ክሓቶ ዘለኒ ኣብ መንጎ ክልቲኹም ክብለኩም እቲ ዝዓበየ ከጅምር እየ፣ ኣብ መንጎ ሕብረተሰብ ማለት እዩ። ስለዚ ንመን፣ እሳእዝኑ ባዕልኻትኩም ሲ ንእከለ እስኪ ጀምር ሞ በለይ ክጅምረልኩም፣ ወይ ከዓ እቲ ዝዓበየ ክብል ማለት እዩ። ቀዳማይ ሸኽ መሓመድ ዓብደላ ዝዓበየ እዩ፣ ካልኣይ ከዓ ጋሻ እዩ። ጋሻ እዩ። ብኡ ክንጅምር። ስለዚ፣ ባረከላሁ ፊክ፣ መጀመርያ እንኳዕ ደሓን መጻእካ። ብዙሕ ግዜ ሸኽ ብርሃን ስዒድ ምሳይ ኣሎ ኣብዚ ስቱድዮ። ንስኻ ጋሻ ብምዃንካ፣ ኣቐዲምካ ኸኣ ንጋሻ ኢኻ ተጋይሾ። ስለዚ ዝበዝሕ ባረከላሁ ፊኩም። ሕቶ ድማ ንዕኦም ኢኻ ክትህቦም ዝግባኣካ። ኢንሻኣላህ ብኢዝኒላህ። ሸኽ መሓመድ ባረከላሁ ዓብደላ። ፊኩም። ሸኽ መሓመድ ዓብደላ፣ መርሓባ። መጀመርያ ብዛዕባ ቤተሰብ ወይ ስድራ ቤት ክንብል እንከለና፣ ኣልኡስራ ክትበሃል ከላ፣ ትርጉሙ እንታይ ማለት እዩ? ኡስራ ክንብል ከለና ኣብ እስልምና ኸ እንታይ ቦታ ኣለዎ ኡስራ ወይ ከዓ ቤተሰብ? بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. على كل حال، ብመጀመርታ፣ እቲ ምዕባይን ምንኣስን እኳኒ ክንዲ ምንታይ ፍልልይ ካይህልዎ ኣብ መንጎይን ኣብ መንጎ ክቡር ሓወይ ብርሃን፣ እሱ ከምኡ ብል ግን ብሓንሳእ ኢና ዓቢና። ማዕረ ኢኹም ትመስሉ። እወ። ደሓን ብገጽና ተሪኢኹምና ክትፈርድዎ ትኽእሉ ኢኹም። ግን ብናይ ጋሻ ስለ ዝበልኩም ብኣ ኣነ ክተኣማመን እየ ማለት እዩ። ኣይ። ዓላ ኩሊ ሓል፣ ስድራ ቤት ክበሃል ከሎ ካብቲ ቅዱስ ዝኾነ መንገዲ ናይ ሕብረተሰብ ንሃንጸሉ እዩ ማለት እዩ። ቀዳማይ ነገር፣ ኣልኡስራ ክበሃል ከሎ ኣብ ቋንቋ ዓረብ من الأسر والقوة ማለት እዩ። ናይ ሓይሊ ጉዳይ ማለት እዩ። ስለዚ፣ እቲ ናይ ትግርኛ እውን ተሪኢናዮ እውን ስድራ ቤት ክበሃል ከሎ ሰብኣይን ሰበይትን ክተኣሳሰሩ ከለዉ እንድሕር፣ እዚ ቃል እዚ እንድሕር ይፍቀድ ተኾይኑ ቃል ኪዳን ክግበር ከሎ፣ ይተኣሳሰሩ ኣለዉ ማለት እዩ። ግን ምትእስሳር ክበሃል ከሎ እቲ ምትእስሳር ናይ ሓይልን ናይ ምብርታዕን ናይ ምህናፅን ናይ ምዕባለን ናይ ሓጎስን ዝኾነ ኣተኣሳስራ ማለት እዩ። ስለዚ እቲ ወዲ ሰብ ምእንትን ክብርክት ክፋረይ ክበዝሕ ምእንታን ዝበለፀ መንገዲ ረብል ዓለሚን ዝገበረሉ እዚ ንስድራ ቤት ማለት እዩ። እዚ ስድራ ቤት እዚ ክህነፅ ድማኒ ሰብኣይን ሰበይትን ብጥቁ ዝኾነ ቃል፣ ቅዱስ ዝኾነ ቃል ብኡ ምትእስሳር ክርከብ ኣለዎ። ስለዚ ነዚ ጉዳይ እዚ ምእንትን ክበፅሕ ወዲ ሰብ እቲ ኩነታት ናይ ስድራ ቤት ፈሊጡ ተረዲኡ ኣስተውዒሉ ክኣትው ኣለዎ። ንምንታይ ተበልና ስድራ ቤት ክህነፅ ከሎ ናይ ሓደ መዓልቲ፣ ናይ ሓደ ወርሒ፣ ናይ ሓደ ዓመት ኣይኮነ፣ ናይ ዘለኣለም ዝኾነ መንገዲ ማለት እዩ። ስለዚ እቲ ስድራ ቤት ክበሃል ከሎ እቲ ምዕባለ ዝርከበሉ ነቲ ሕብረተሰብ፣ ነቲ ሕብረተሰብ ዝካወነሉ፣ ነቲ ሕብረተሰብ ዝህነፀሉ ጉዳይ ማለት እዩ። በዚ ብዝሓፀረ ኣገባብ ጌርና ተኣሽሙ መምርሒ ክንገብረሉ ንኽእል ማለት እዩ። ክንገልፆ ንኽእል። ዓለ ኩሊ ሓል ስድራ ቤት ብዙሕ ዝግለፀሉ ዘረባ የብሉን፣ ሊኣኑ ኩሉ ሰብ ይፈልጥ እዩ። እቲ ሽግር ዘሎ ኣብ ናይ ምፍላጥ ኣይኮነን። እቲ እንታይ ከም ምዃኑ እቲ ስድራ ቤት ወይ ከመይ ጌርካ ስድራ ቤት ከም ተካውኖ ኣይኮነን ዘሎ ሽግር። እቲ ሽግር ዘሎ እቲ ኣመራርሓ ድሕሪ ምጅመር ከመይ ጌርና ነቲ ስድራ ቤት ኣብቲ ዝደልዮ ረብል ዓለሚን መንገዲ ከነብፅሖ ኣብኡ እዩ ዘሎ ዘረባ። ኣብ ድመፅእ ዘሎ ቃል ድማ ኣፀቢቑ ያኒ ሰፊሕ ዘረባ ክርከበሉ ይኽእል ማለት እዩ። ወላሁ ኣዕለም። ባረከላሁ ፊክ። ሸኽ ብርሃን፣ ብዛዕባ ናይ መሰረታዊ ዝኾነ ናይ ቤተሰብ ትበሃል ክነግረና ፀኒሑ ሸኽ መሓመድ ዓብደላ። ኣብ እስልምና እንታይ ቦታ ኣለዎ ስድራ ክበሃል ከሎ? ማለት ክልተ ስድራ እዩ ዘሎ። ሕጋዊ ዘይኮነ ስድራ እውን ካልእ ክህልው ይኽእል እዩ ብዛ ዓለም። ሕጋዊ ዘይኮነ፣ ሸሪዓ ዘይተደገፈ ወይ ከዓ ኣብ መንጎ ክልተ ዝምስረቱ ሰብኣይን ሰበይትን ዝተመስረተ ገዛ እንተኣሽሙ ክኸውን ይኽእል እዩ፣ ሕጋውነት ዘይብሉ። እዚ ከዓኒ ሕጋውነት ዘይብሉ ህዝቢ እውን ክፈሪ ይኽእል እዩ ማለት እዩ። ሕጋዊ ዘይኮነ ክፈሪ እውን ይኽእል እዩ። ስለዚ ኣብ እስልምና ግደ ናይ እንተኣሽሙ ቤተሰብ ክበሃል ከሎ ኣብ እስልምና እንታይ እንተኣሽሙ ኣለዎ? እንታይ ሚዛን ኣለዎ? بسم الله والحمد لله والصلاة والسلام على رسول الله وعلى آله وصحبه ومن والاه. ረቢ ስብሓነሁ ወተዓላ ሸውዓተ ሰማይ ዝፈጠረ፣ ሸውዓተ መሬት ዝፈጠረ፣ ወዲ ኣዳም ዝፈጠረ፣ ፈጢሩ ስቕ ኢሉ ኣይገደፎምን። ኩሉ ነገራቶም ንዕኦም ዝሓይሽ ረቢ ስብሓነሁ ወተዓላ ዝተፈላለየ ሕጊ ኣውሪዱሎም። ምእንትን ኣብ ኣዱንያ ብሰላምን ብሰዓዳን ክናበሩ፣ ምስ ሞቱ ኸዓ ጀና ምእንትን ክኣትዉ። ሓደ ካብቲ ረቢ ስብሓነሁ ወተዓላ ዘውረዶ ምእንትን ደቂ ኣዳም ብሰላም ክናበሩ ሓዳር ምምስራት። እቲ ሓዳር ምምስራት ድማ ረቢ ስብሓነሁ ወተዓላ ብሰይድና ኣደም ወስትና ሓዋ ጀሚርዎ። ረቢ ስብሓነሁ ወተዓላ ይብል፣ يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها. زوجها. ሪኢኻ? وخلق منها زوجها. ፈይበሃል እነ ስትና ሓዋ ካብ ሓደ መሰንገሊ ናይ ዓፅሚ ናይ ኣብ ወዲ ሰብ ዘሎ ካብኡ እያ ተኸሊቃ በሃል። እዚ ኸዓ ኣብ ካልእ ኣያ ድማ ኢሉ ረቢ ስብሓነሁ ወተዓላ፣ وخلق منها زوجها ليسكن، وجعل منها زوجها ليسكن إليها. እቲ ሰከን ህድኣት ርግኣት ንኽርከብ ረቢ ስብሓነሁ ወተዓላ ካብ ወዲ ሰብ ጓል ኣንስተይቲ ፈጢሩ ክቡር ጎይታ። እዚ ሓደ ኒዕማ ካብቲ ረቢ ስብሓነሁ ወተዓላ ዘውረዶ እዩ። ንሕና ከም መጠን ደቂ ተባዕትዮ ረቢ ስብሓነሁ ወተዓላ ኸሊቕልና ትኸውን ደቂ ኣንስትዮ መሰለን ካብ ኣህባይ ተትኾና ወይ ካብ ካልእ ዓይነት ካባና ውፅእ ኢለን ተትኾና ንሕና ምስ ከኣልና ነርና ኮይና ክንናበሮ ዛተን። ወላኪን ከማና ገይርወን በሸር ምእንትን ክንቅበለን ንሳተን ድማ ክቕበላና። ስለዚ ረቢ ስብሓን ወተዓላ ከምዚ ገይሩ ክምስርቶ እንከሎ ሓደ ካብቲ ንዕማ እዩ። ወሚን ኣያቲሂ ኢልካ ሓደ ካብቲ ምልክታት፣ ክቡር ጎይታ ከም ዝግብኦ ሰላትን ጾምን፣ ኩሉ ኣምልኾት ናቱ ከም ምዃኑ ኢልካ፣ ወሚን ኣያቲሂ ኣን ኸለቀ ለኩም ሚን ኣንፉሲኩም፣ ሚን ኣንፉሲኩም፣ ካብ ነብስኹም ኣዝዋጀን ሊተስኩኑ ኢለይሃ። እቲ ሰከን ህድኣት ርግኣት በፍጹም ወዲ ሰብ ኣይረኽቦን እዩ ብምሉኡ ኢላ ምስ ተመርዓወ። ምስ ተመርዓወ ሓዳር ምስ መስረተ፣ ምሉእ ዘይጉዱል ሓዳር ይገብር ማለት እዩ። ሊተስኩኑ ኢለይሃ። ሕራካ ኢልካ ወጀዓለ በይነኩም መወደተን ወራሕማ። ረቢ ስብሓን ወተዓላ ባዕሉ መወዳ ወራሕማ ገይርዎ። ምእንትን መሓባ ተልዩ፣ እንድሕር ፍቕሪ ተልዩ ኣብ መንጎ ሰብኣይን ሰበይትን፣ ትልቃእየን ኣብኡ ከሎ ራሕማ መጽእ። ራሕማ ተደይሃልዩ ኸኒ፣ ፍቕሪ ተደይሃልዩ ኸ ራሕማ ኣሎ። ሕጂ ወላ ተጸላሊኦም ከለዉ ላኪን ነንሕድሕዶም ይረሓሓሙ። እሳ ትርሕምሉ፣ እሱ ይርሕማ። ዝታት ድማ ኣብ ክንደይ ሕብረተሰብ ርኢናዮ። ቅድሚ ክልተ ክነ ሰለስተ ቅነ ኸውን ሓንቲ ትሓተኒ ትብለኒ፣ "ኣኺ ኣነ ንሰብኣየ በፍጹም ኣይፈትዎን እየ። ላኪን ንሓዳረይ ክብል፣ ንደቀይ ክብል፣ ነዞም ቆልዑት ክብል ተጸሚመ እናበር ኣለኹ። እንታይ ይመስለካ?" ሪኽ? ከምኡ እውን ብኣንጻሩ ከ ኣሎ፣ ሰብኣይ ከኣ ብል፣ "ወላሂ ኣነ ዘይፈትዋ። ሓንቲ ፍቕሪ ምስኣ የብለይን። ግን ነዛ ሰብ እዚኣ እንድሕር ፈቲሐያሲ፣ ስብሓንላህ፣ ይምክን ኣብ ሕማቕ ትወድቕ፣ ይምክን ገለ ርከብ፣ ይምክን ገለ" ኢሉ ከኣ ይሕዛ። ሊዛሊክ እዩ ረብ ልዓለሚን፣ "ወዓሽሩሁነ ቢልማዕሩፍ፣ ፈኢን ከሪህቱሙሁነ ፈዓሳ ኣን ተክረሁ ሸይኣን ወየጅዓል ኣላሁ ፊሂ ኸይረን ከሲራ።" ኩል ሰበይቲ ፈቲኻያ ኮንካን ትሕዛ። ተማም? ተፈቲኻያ እቲ ዝበለጸ እዩ። ረቢ መሓባን ፍቕርን ተሂብካ፣ ካልእ ዓይነት እዩ። ጽልእት ከ ተረኺቡ ወይ ከራህያ ወይ ድማ ዓደም መሓባ ተረኺቡ፣ ራሕማ ኣሎ። ኢዘን ረቢ ስብሓን ወተዓላ ነቲ ስድራ ቤት ብኸምዚ ገይሩ ኣብ መስሪትዎ ሒዝዎ ምእንትን ካብ ስድራ ቤት እዩ፣ ህዝቢ እስልምና ዝምስረት። ጽሩይ ስድራ ቤት ተደኣ ኮይኑ፣ ጽሩይ ቤተሰብ ከኣ ሕብረተሰብ ድማ ክኸውን። ሕማቕ ስድራ ቤት ከኣ እንተ ደኣ ኮይኑ ኸ፣ ሕማቕ ስድራ። ሊዛሊክ ቤተሰብ እቲ መጀመርያ፣ ኣደምሱን ሓወይ፣ እቲ መጀመርያ ንዓዲ ዝጠቅም ቤተሰብ እዩ፣ ስድራ ቤት እዩ። ስድራ ቤት ክምስረት እንከሎ ጽቡቕ፣ ስድራ ቤት ድማ ኩሎም ጽቡቕ። ሕጂ ሓደ ካብቲ ግዴታ ዝኸውን፣ ክዝክሮ ዝግብኣኒ ክምስረት እንከሎ፣ እቶም ስድራ ቤት ክግደሱ ኣለዎም ብሃይማኖቶም፣ ክግደሱ ኣለዎም ብትምህርቶም፣ ክግደሱ ኣለዎም ብህይወቶም፣ ያዕኒ ናይ ጥዕና ነገር፣ ክግደሱ ኣለዎም ብሕብረተሰብ ናታቶም፣ ፍቕርን መሓባን ክህልዎም ኣለዎም። ባረከላሁ ፊክ። ሸኽ መሃመድ፣ ተፍቅደለይ ተኾንካ መቐጸልታ፣ ማዕለሽ፣ ሸኽ ብርሃን። ኣብታ ናይ መጀመርታ ናይ ቀዳማይ ስድራ ቤት ዝተካወነ ኣብዚ ዱንያ ዝጠቐሶ ሸኽ ብርሃን፣ ኣደም ዓለይሂ ሰላቱ ወሰላም ምስ ሓዋ፣ መጀመርታ ስድራ ቤት ተካወነ ማለት እዩ። ሓዋ ካብቲ መሰንገል ናይ ሰይድና ኣደም ረብል ዓለሚን ፈጢርዋ። ብድሕሪኡ እቲ ስድራ ቤት ድማ ከስፋሕፍሕ ምእንታን መጀመርታ ስለ ዝኾነ ካልእ ሰብ ስለ ዘይነበረ ረብል ዓለሚን፣ ንሓዋ ክትጠንስ ኮላ ከምቲ ዝበሃል፣ ከምቲ ዝተመሓላለፈ ማለት እዩ። ክልተ እያ ትጠንስ ነይራ፣ ክልተ ቆልዑት ትጠንስ ነይራ ማለት እዩ። ወድን ጓልን። ኣብቲ ካልኣይ ከብዲ ድማኒ ወድን ጓልን። ሕጂ ኣብቲ ቀዳማይ ከብዲ ወዲ ምስታ ካልኣይቲ፣ ምስታ ኣብቲ ካልኣይቲ ከብዲ ዘላ ጓል፣ መውስቦ ግበር ማለት እዩ። እቲ ሓደ ድማ ምስታ ሓንቲ ማለት እዩ። ከምኡ እንዳበለ እቲ ሰብ እንዳስፋሕፈሐ ከይዱ። ሕጂ ጠብዓን፣ ሓው ንሓፍቱ ክምርዓዋ ኣይክእልን እዩ ሕጂ። ግን እቲ መጀመርታ ዝነበረ ናይ ታሽሙ ናይ መመስረቲ፣ ናይ መህነፂ ናይ መጀመርታ ስለ ዝነበረ ከምዚ በዚ ኣመሰለ ኣጋባብ ገይሩ ይካየድ ነይሩ ማለት እዩ። ሕጂ እንድሕር ኣብቲ ናይ ኣሳስያት ወይ መሰረት ናይ ስድራ ቤት እስላም ሰዋእን በጋባብ ወይ ኣብ ናይ ኤርትራ ክንብሎ ንድሕር ደሊና፣ እዚ እቲ ኣሳስያት ናይቲ ታእሽሙ ናይቲ الأسرة المسلمة ግዴታ እዚ ጉዳይ እዚ ዝጠቕሶ ዘለኹ ሕጂ ክርከብ ኣለዎ። ቀዳማይ ነገር እዚ ሰብኣይ እዚ ነዛ ሰበይቲ እዚኣ ክጠልባ ከሎ እቲ መሰረት طاعة الله ክኸውን ኣለዎ፣ لعبادة الله عز وجل። لأنه እቲ መርዓ ብገዛእ ነፍሱ ዒባዳ እዩ። ጥራሕ ነቲ ስምዒት ነፍስኻ ከተብል ከተመሓይሽልካ እኳ ትምርዓው፣ ላ፣ ዒባዳ ንረቢ ልዓለሚን። ንምንታይ ተበልና? ኣወለን ነቲ ስምዒትካ ከተብል ከለኻ ምእንቲ ናብ ሓራም ካይትወድቕ ኢልካ ስለ ዝኾንካ፣ እዛ ጓል ሰብ እዚኣ ድማ ናብ ሓራም ካይትወድቕ ኢልካ ድማ ከምኡ ኢልካ ስለ ትምርዓዋ ስለ ዘለኻ፣ እዚ ዒባዳ ማለት እዩ። እዚ ቀዳማይ ኣሳስ ማለት እዩ። ካልኣይ፣ ኣብ መንጎ ሰብኣይን ሰበይትን እቲ ግቡእ ናይ ሰብኣይ ኣብ ልዕሊ ሰበይቱ ክፈልጦ ኣለዎ። እሳ ድማ እቲ ግቡኣ ድማ ኣብ ልዕሊ ሰብኣያ ድማ ክትፈልጦ ኣለዋ። እንድሕር ኣስተውዒልና ኣብ ዝበዝሕ ስድራ ቤት ንምንታይ ፍትሕ ዝርከብ ተበልና፣ እዛ ሰበይቲ እዚኣ እቲ ናታ ግቡእ ኣይትፈልጦን እያ። እንድሕር ዘይትፈልጦ ኮይኑ ድማ ኣይትፍጽሞን እያ። እዚ ሰብኣይ ድማ እቲ ግቡእ ናቱ ድማ ኣይፈልጦን እዩ። እንድሕር ዘይፈልጦ ኮይኑ ድማ ኣይፍጽሞን እዩ። ሕጂ ኣብ እንታይ ይርከብ? ኣብ ምስሕሓብ ይኣትዉ፣ ኣብ ምምንጭታት ይኣትዉ፣ ክማናጨቱ ጅምሩ። ሽዑ መጨረሻ እንታይ ኮይኑ? እቲ ስድራ ቤት ይሙሽሙሽ። እቶም ውላድ ተወሊዶም ከማን ዘለዉ እውን ኣብ ሕማቕ ናብራ ብሰንኪ ወለዲኦም ይቕመጡ። እንታይ ይኾኑ? ሽዑ ኣብ ፍትሕ ይኣትዉ ማለት እዩ። ስለዚ እንታይ ክህልዋ ኣለዎ? ሰብኣይ እቲ ግቡኡ ክፈልጥ ኣለዎ፣ ክፍጽሞ ኣለዎ ብዝከኣሎ። እታ ሰበይቲ ድማ ግቡኣ ፈሊጣ ድማ ክትፍጽሞ ኣለዋ። ኣብ መንጎ ጉድለት ይርከብ እዩ። ሊኣኑ ተፈጥሮ ናይ ወዲ ሰብ ጉድለት ኣለዎ። እዛ እስላመይቲ ኤርትራዊት ድማ፣ እዚ እስላማይ ኤርትራዊ ድማ ከም ሰቦም ክጋገዩ ይኽእሉ እዮም። ስለዚ ኣብዚ እንታይ ይርከብ? እወ፣ ሰብኣይኪ ተተጋግዩ፣ ብሻላ ርኣይዮ፣ መሓርዮ፣ ዓፉ በልዮ፣ እስኻ ድማ ንሰበይትኻ ከምኡ ጌርካ እውን ኣብሎ። ምእንቲ ምንታይ እዩ እዚ? እታ መርከብ ምእንትን ኣብቲ ደሊናያ ዘለና መድረኽ ክትበጽሕ ምእንታ። ስለዚ እዚ መሰረት እዩ። ሳልሳይ፣ ኣብ መንጎ ሰብኣይን ሰበይትን ምክብባር፣ እሕትራም ክህሉ ኣለዎ። እንድሕር ንሰበይትኻ እንድሕር ደይ ተኽብራ ኾንካ፣ እስኺ ድማ ንሰብኣይኪ እንድሕር ደይ ተኽብርዮ ኾንኪ፣ እዚ ናብራ ኣይኮነን። እዛ ሰበይቲ እዚኣ ካብ ገዝኣ፣ ካብ እንዳ ኣቦኣ ዘቑጥካ ከተውፅኣ ከለኻ፣ ኣቦኣን ኣዲኣን እንታይ ዝመስል ክብሪ እዮም ዘኽብርዋ ነይሮም። ሕጂ እስኻ ኣብዚ መፂኻ ከተናሽዋ፣ ደይናታ ክትህባ፣ ካብቲ መቃም ዝነበረቶ ንታሕቲ ከተውርዳ፣ እዚኣ ክትቀበሎ ኣይትኽእልን እያ። እስኺ እውን እዚ ሰብኣይ እዚ፣ እዚ ኩሉ ክብሪ ዝነበሮ፣ እዚ ኩሉ እሕትራም ዝነበሮ፣ እዚ ኩሉ ተቅዲር ዝነበሮ ኣብ መንጎ ስድራ ቤቱ፣ ኣብ መንጎ ኣዕሩኽቱ ዝነበሮ፣ መፂኺ ከተናሽውዮ ከለኺ፣ ከተጓድልሉ ከለኺ፣ እዚ እውን ኣይቅበሎን እዩ። ስለዚ እቲ ስድራ ቤት ኣብዚ ከምዚ ዝኣመሰለ ተኣሽሙን ከብል ኣሎ ማለት እዩ። ካብቲ ክህሉ ዝግባእ ድማኒ፣ ንሕና ሰብኣይን ሰበይትን እቲ ሙዓመላ ኣብ መንጎና ብድልድል ክኸውን ኣለዎ። ብልዓድል፣ ዓመፅ ክህሉ የብሉን። ሰብኣይ እየ ኣነ፣ ኣነ ሓያል ኢልካ ክትዕምፃ የብልካን። እስኺ ድማኒ፣ እወ ኣነ በላሕ እየ፣ ተመክሮ ኣለኒ ኢልኪ ድማኒ ክትዕምፅዮ የብልክን። እዚ ኣብ ተኣሽሙ ክኣቱ የብሉን። ስለዚ እዚ ኩሉ ንብሎ ዘለና ካልእ እውን ብዙሕ ኣሎ። እንድሕር ነዚ እንድሕር ኣማሊእና መፂና፣ እቲ ስድራ ቤትና ፅፉፍ ስድራ ቤት እዩ። ተኣሽሙ ዘለዎ፣ ሓጎስ ዘለዎ ስድራ ቤት እዩ። ምርድዳእ ዘለዎ ስድራ ቤት። ምርድዳእ ዘለዎ ሓጎስ እዩ። እቶም ውላድ ዝውለዱ እውን ኣብዚ ከም ዝኣመሰለ ፅልዋ እዮም ዝዓብዩ። ከም ዝኣመሰለ ኣተዓባብያ ተዓብዮም ድማኒ ፅባሕ ንግሆ ድማ ካብቶም ዝበለፁ ሰባት ክኾኑ እዮም። ግን እዚ እንድሕር ከረኽቡ ዘይክእሉ ኮይኖም፣ ምናልባት ፅባሕ እዚ ወዲ ክምርዓው እዩ፣ እዛ ጓል እዚኣ ክትምርዓው እያ፣ እታ ኣዲኣ ትገብራ ነበረት ክትገብር እያ። እዚ ድማኒ እቲ ኣቦኡ ዝገብሮ ነበረ ክገብር እዩ። ሽዑ እንታይ ክኸውን እዩ? እቲ ሕማቕ ስድራ ቤት፣ ሙሽሙሽ ስድራ ቤት እንዳቐፀለ ይኸይድ ኣሎ ማለት እዩ። ስለዚ ነዚ ንሕር ከነማልእ ክኢልና፣ እዚ እዩ መሰረት ናይ ስድራ ቤት ክህነፅ ዝግባእ። ጠብዓን ስድራ ቤት ኣብ ኤርትራ፣ እንሻ ኣላህ ከም ዝኣመሰለ ብዙሕ ኣሎ። ከም ዝኣመሰለ ስድራ ቤት ድማ ብዙሕ እዩ፣ ቀሊል ኣይኮነን። ሓደ ሓደ ገለ ሽግር ይርከብ ኸውን፣ ግን ካብቲ ፅቡቕ ንብሎ ጉዳይ እውን ካብኡ ደውፅኦ ኣይኮነን። نسأل الله لنا ولكم التوفيق والسداد. ባረከላሁ ፊክ ሸኽ መሓመድ ዓብደላ። ሸኽ ብርሃን፣ ንሕና ከም ኤርትራውያን ሕብረተሰብ ኣለና። እዚ ሕብረተሰብ እዚ ድልዱል ዝኾነ ሕብረተሰብ፣ ጽኑዕ ዝኾነ ኣብ ሃይማኖቱ ኣብ ኩሉ ነገራቱ ጽኑዕ ዝኾነ ሕብረተሰብ ንኽወፅእ ማለት እዩ። እንደገና እዚ ስድራ ቤት እዚ ብቕሳነት ንኽነብር፣ ጥዑይ ወለዶ ከምዚ ሕጂ ክብለና ጸኒሐ ሸኽና ጥዑይ ወለዶ ማለት እዚ ወለዶ እዚ ካብ ዝተማሂሩ ካብ ኣቦታቱ ሒዙ ርሲ ሒዙ ጽቡቕ ውርሻ ወሪሱ ነቲ ዝመጽእ ዘሎ ከዓ ዘውርስ ዝኾነ ንኽኸውን ክግበር ዝግብኦ ነገራት እንታይ እዩ? ከም ሙስሊምን መጠን ማለት እዩ። ኣብ ስድራ ቤት ውሽጢ ምስ ኣተና ምስ ተመሪዖም ሓዳሮም ሒዞም ግን ኣብቲ ውሽጢ ክግበር ዝግብኦ እንታይ እዩ ከም ስድራ መጠን? ንሕና ብፈضل الله سبحانه وتعالى ኣስላም ኢና። ወረቢ ስብሓነ ወተዓላ ክታብ ቁርኣን ኣውሪድልና፣ ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ልኢኽልና። ብክታብን ወሱናን እንተ ደኣ ኸድና ኣብ ዝተፈላለየ መጠን ናይ ሓያ ብፍጹም ኣብ ጌጋ ክንወድቕ ኣይንኽእልን ኢና። ሕጂ እቲ ናይ ስድራ ቤት ትሓቶት ዘለኻ ኣብ ክታብ ወሱና ኣሎ። ቀዳማይ ነገር ክምስረት እንከሎ ስድራ ቤት ሰይድና መሓመድ ሰለላሁ ዐለይሂ ወሰለም ተላብዮምና እዮም። ተላብዮምና ነቲ ሰብኣይ ክምርዓው ዝደሊ ኢሎሞ تنكح المرأة لأربع، لمالها ولجمالها ولحسبها ولدينها، فاظفر بذات الدين تربت يداك። እዚ ትእዛዝ ንሰብኣይ ክኸውን ከሎ ንሰበይቲ ድማ ነቶም ዳጓል ድማ ሰይድና መሓመድ እውን ኣዚዝዎም ኢልዎም፣ من جاءكم من ترضون دينه وأمانته وفي رواية وخلقه فزوجوه። ያኒ ሓደ ሕጂ ሰብ መሰረት እዩ እዚ ቅድሚ ጠብዓን እዚ ምርዓው። መሰረት እኮ እዩ። ካብ መሰረት ሕጂ ነገራት ኣብ መርዓ ከይኣትዉ ከሎ ክመፅኦም፣ ነቲ ከመይ ሰብኣይ፣ ኢልካ ትመርፅ? ነቲ ሰብኣይ فاظفر بذات الدين تربت يداك ኢሎም ሰይድና መሓመድ። ያኒ ንመልክዕ ኢልካ መልክዕ ከየስሕታካ፣ መልክዕ ሓፂብካ ኣይትሰትዮን ኢኻ። ጓል ሰብ እያ ኢልካ እቲ ሽመት ናይ ቤተሰባ ፅቡቅ እዩ። እንዳኣከለ፣ ላኪን እንዳኣከለ። ዝኣክል ኢልካ ንዕኡ ርኢኻ እቲ ዲን ገዲፍካ ተጠንቀቕ። ወይ ሰብ በዓልቲ ገንዘብ እያ፣ እዚኣ ከተህፍትመኒ ኢልካ እቲ ዲን ረሲዕካ ከይትኣቱ። فاظفر بذات الدين تربت يداك። ያኒ ንስኻ ካስር ኢኻ ኢልካ ኣብ ቱራብ ኣብ ሓመድ ኣእቲኻ ኣለኻ ማለት እዩ። እንተ ደኣ ጓል ኣንስተይቲ ዛት ዲን ተደይ ወሲድካ። ዲን ስለዚ፣ ዘለዋ። እዚ ትእዛዝ ንመን ይኸውን ኣሎ? ነቶም ስድራ ቤት ከ? ስድራ ቤት ድማ ንድሕር መፂእኩም፣ እዚ ንፈልጦ እንዲና፣ ኣቦና ዲኡ ንፈልጦም እዮም፣ ወሰብ በዓል ገንዘብ እዩ። ናይ ዲኑ ኣይሓቱንን፣ ናይ ጠባዩ ኣይሓቱን፣ ናይ ኣማና ናቱ ኣይሓቱን። ሰይድና መሓመድ ዓለይሂ ሰላቱ ሰላም ሰለስተ ነገር እዮም ነጊሮምና። ዲን ተልይዎ ፈራሕ ረቢ ማለት እዩ። ይሰግድ ሓሙሽተ ወቅቱ። ፈራሕ ረቢ እዩ። ፈራሕ ረቢ ተኮይኑ ንጓልካ ኣይዘልማን እዩ። ጠባየኛ ተኮይኑ ኸ ኹሉቅ ክትናበር ትኽእል ምስኡ። ድሕር ጠባይ ዘይብሉ ኮይኑ ቀጢን ጠባይ ድሕር ኮይኑ ተኢላ ጎው የብላ። ገለ ተኢላ ይፈትሓ። ወይ ሕማቕ ጠባይ ዘለዎ ኣብቲ ሕብረተሰብ። ሕማቕ ጠባይ እዩ ዘለዎ። ዝም እኮ ይብላካ ዘለኹ። ስብሓን። ኹሉቀሁ ኢልካ። እዚ ዲን ኣለዎ፣ ይሰግድ እዩ፣ ለይትን ቀትርን ሰጊዱ የብሉ፣ ላኪን ጠባይ የለን። ብዘይጠቅም ስቕ ኢሉ ሓርቕ። ጓል ኣንስተይቲ ክብረታ እንታይ ሽሙኣን ኣይፈልጠላን። ኢዘን ጠባይ ሙሂም እዩ። ከምኡ ከዓ ኣማና። ሰሒሕ ኣማና ኣብ ዲን ይኣቱ፣ ላኪን ፈልዮም ሰይድና መሓመድ ሰለላሁ ዐለይሂ ወሰለም ናይ ኣማና ዘኪሮም። ንምንታይ? ጓልካ ክትቦ ከለካ ሓደ ምክን ሒዝዋ ይገይሽ ናብ ሲን፣ ወላ ንዓዲ ኤውሮጳ፣ ወላ ንዓዲ ኺርኺር፣ ናብ ዝኾነ ዓዲ ይኺድ፣ ኣሚን ተኮይኑ ክሕዛ ክእል እዩ። ኣማና ተይብሉ ኸ? ጓልካ ድርቤልካ ኣብ ዝኾነ ዓዲ። ኣብቲ ዓዲ ዘላቶ ሰብ የብላ፣ ኦም የብላ፣ እዛ ሰብ እዚኣ ትጠፍእ። እዛ ሓደርኡ ኢሎም ዘይኸብር። ሰይድና መሓመድ ኣሚን ክኸውን ኣሎ፣ ኣማና። ንምንታይ ኣሚን ተኮይኑ? እንተፈትይዋ ክሕዛ እዩ። እንተጸሊእዋ ኸ ኣይዘልማን እዩ። ዳሕራይ ከዓ ኣሚን ተኮይኑ ይርድኦ እዩ። إمساك بمعروف أو تسريح بإحسان። ኢሕሳን። ጓል ኣንስተይቲ ክወስድ ከሎ ኣሚን ለባም ኹሉቅ፣ ሰበይቲ እያ እዚኣ ሓቀይ፣ ኣቕፊዋ እንዲ ክሓድር ኣማና ኢሉ ይስከማ። ኣማና እያ እዚኣ ኢሉ ይስከማ። ኣሚን ስለ ዝኾነ ሕማቕ ወላ ንሳ ተኾነት ኣማንኡ ንሱ ኣየጥፍእን እዩ። ኣይከኣለን ከ ንቤተሰባ መልሰሎም ከምታ ንሳቶም ዝሃብዎ። እዚ እቲ ቀዳምነት መሰረት ወዲ ሰብ ኣደይና እንድሕር ተመርዕዩ ይሕጎስ ንዘለኣለም። لذلك ሰይድና መሓመድ እንታይ ኢሎም? المرأة الصالحة كنز. ከንዝ፣ ከንዝ ብትግርኛ እንታይ ማለት ሸኽ መሓመድ ዓብደላ? ሃብቲ። ሃብቲ። ቅሙጥ ሃብቲ። ብዘብጥ። ወላሂ المرأة الصالحة ሃብቲ እያ። ሃብቲ ብህይወትካ፣ ሃብቲ ብድሕሪ ሞትካ። ወቁልዑት ሳሊሒን ድሕሪ ወሊድካ፣ ጽቡቅ ጌራ ተዕብየልካ። المرأة الصالحة كنز። ኣብ ግዜ ሃብትኻ ከንዝ እያ። ኣብ ግዜ ድኽነትካ ድማ ከንዝ እያ። ኣብ ግዜ ራህዋ ከንዝ፣ ኣብ ግዜ ጸበባ ከንዝ። ምሳኻ ደው ትብል المرأة الصالحة። لذلك ከንዝ ሃብቲ ብስሁላ ንስኻ ትፍንዎ? ትፍንዎ ብስሁላ ኣይትፍንዎን ኢኻ። ብቐሊሉ ትፍንዎ? እዚ እዩ፣ እዚ ለበዋታት ናይ ሰይድና ሙሓመድ ሰለላሁ ዐለይሂ ወሰለም። ዳሕራይ ድማ በዓልቲ ዲን ክብረት ናትካ ትፈልጦ። በዓልቲ ዲን፣ ዲን ዘይብላ ላኪን ክብረት ናይ ሰብኣይ ኣይትፈልጥን እያ። ሰይድና መሓመድ ዐለይሂ ሰላቱ ወሰላም ይብሉ፣ لو كنت آمرا أن يسجد أحد لأحد لأمرت المرأة أن تسجد لزوجها. ያዕኒ ሓደ ኣነ ክእዝዝ ትኸውን ሓደ ንሓደ ክሰግደሉ ምኣዘዝኩ ነይረ፣ ንጓል ኣንስተይቲ ንሰብኣያ ክትሰግደሉ። እዚ ክብረት እዚ ንሰብኣይ መን እያ ትፈልጦ? በዓልቲ ዲን እያ። ኣማ ዲን እንተዘይብላ ማዕርነት ንስኻ ሰብኣይ ኣነ ሰበይቲ እንታይ ኣለካ ንስኻ ንስኻን ሓደ ኢና ትብል። ላኪን በዓልቲ ዲን እንተኮይና ኸ ትፈልጥ ንስኻ ክብረት ናትካ ክብረት ናይ ረብል ዓለሚን ከም ምዃኑ። ድሕሪ ንስኻ ንዓኻ ድሕሪ ጣይዓትካ ንረቢ ስብሓን ወተዓላ ጣይዓት እያ ማለት እዩ። ድምፂ ሓፍ ኣይተብልን እያ። እንተጣይዕካያ መርሓባ ኢላ ትእዝዘካ። እንተኮርያትካ መፅያ ሳምሐኒ ትብለካ። ኣላህ ናይ ዓድና ስብሓንላህ ተዘኻኺረ። ወላሂ ናይ ዓድና ሲ ኣዴታት ጀዛሁን ኣላህ ኸይር ንጀና ይበለን ኣዴታት። ምን ኩቱር እቲ እሕትራም ሰብኣይ ሲ ሽሞም ከማን ኣይዝክራን። ወክእዝዛ ከለዋ ኸኒ ኮመደረ ሽጉርቲ የብልናን፣ ስማዕ ኮመደረ ሽጉርቲ ኣምፅእ ከምዚ ኣይብላን ኣዴታት። እንታይ ኢላ ይብላ? ኮመደረ ይመፃእ፣ ሽጉርቲ ይመፃእ። እቲ ጠባይ እዚ ሕጂ ወይ ከዓ በሎም ለቦኻ። ሎሚ እንታይ ይብላ? እዚ ጃሂልያ እዩ ይብላኻ። እዚ ጃሂልያ እዩ። እዚ ጃሂልያ እዩ። ኣንቲ ስኺ ሕጂ ተማሂርኪ ተባሃልኪ ጃሂልያ እዩ። እዚ እሕትራም እዩ። ለኣነ ንሳ ኣፋ መሊኣ ንሰብኣያ ክትብሎ ደለየትን ኣምፃልና ስቤዛ የብልናን። ክልተ ወርሒ ኮይኑ ስቤዛ የምፃእካን ሽኮር የብልናን ከምዚ ንኸይትብል ሽጉርቲ ይመፃእ፣ ኮመደረ ይመፃእ። ኣላ ብኻልእ ጌራ ትነግር። ወይ ከዓ ነቶም ደቃ እውን ከይዳ ነቦኹም ከም ዝበልዎ ትብል። ስብሓንላህ። ኣቱም። ሕጂ ንሕና ጓል ኣንስተይቲ ኣይንደልን ኢና ንሰብኣይ ኣንቱም ክትብሎ። ላኪን ያዕኒ እቲ ጥዑም ዘረባ ከ እንታይ ተሪፉ? ያ ሓቢቢ፣ ያ ዓዚዚ፣ ኣክንዲ ብሽሙ ትፅውዖ ብኣንታ። ኣልሙሽኪላ ኣብ ትግርኛ እንድዒ መፅኒ መፅን ኣብ ቃልየይ፣ ኣንታ ክቡር ናተይ፣ ኣንታ ተወልዋሊ፣ ኣንታ ገለ መለ፣ እዚታት ክጥቀመሉ ኣለዎ። ክጥቀመሉ ኣለዎ። ኣጅሪ ኣለዎ ያ ጀማዓት ልኸይር። ኣጅሪ ኣለዎ። ሰብኣይ ንምንታይ ወልዕያዙ ቢላ ከይዱ ኣብ ሕማቕ ዝወድቕ? ላኣኑ ካብ ሰበይቱ ፅቡቕ ኣይሰምዐን፣ ካብ ሰበይቱ ፅቡቕ ኣይረኣየን፣ ካብ ሰበይቱ ፅቡቕ ኣይጨነወን። ሪኢኻ? ሙምኪን ከዓ ንሳተን ገይረኦንኦ ኾና እዚ ፅቡቕ፣ ብሰንኪ ኢማን ድማ ገለገለ ድማ ዝጋገዩ ኣለዉ። ወላኪን ሰድቕኒ ወላሂ ሰበይቲ ለባም ድሕር ኮይና ረቢ ስብሓን ወተዓላ ዝተፈላለየ ክእለት ሂብዋ እዩ። هن لباس لكم وأنتم لباس لهن ኢልና ክቡር ጎይታ። ما رأيت من ناقصات عقل ودين أذهب للب الرجل الحازم منكن معشر النساء። ሰሒሕ ሙስሊም። ከምዚ ኢሎም ሰይድና መሓመድ ዓለይሂ ሰላቱ ወሰላም። ኢዘን ረቢ ስብሓን ወተዓላ ዝተፈላለየ ክእለት ሂብዋ እዩ ጓል ኣንስተይቲ ንሰብኣይ ክትሕዞ። ሰብኣይ ድማ ረቢ ስብሓን ወተዓላ ካትላብዩ ያ ሰብኣይ ተረዳእ፣ ሰበይትኻ ሳሊሓ ተኮይና ሓዛ። ወክንደይ ሰብኡት ርኢና ከመይ ሳሊሓት ነይረን ምስኣቶም ሳሊሓት ኣያሓዝዎን ፅቡቅ ገይሮም ፈቲሖመን ክሳዕ ሎሚ በኺ ኣለዉ። ወላሂ ንሕና ዝተነበረኑ ንሕና ሕጂ ንኣሽቱ ንዓበይቲ እንድዒ ስኻትኩም ፍረድዎ። ንሕና ዝረኣናዮ ክንደይ ሰባት ንሳሊሓት ዝፈትሑ ክሳዕ ሕጂ ንድዎ ኣለዉ። ኢዘን ወተባዕታይ እቲ ሕቁቅ ናቱ እቲ ዋጅባት ናቱ እንድሕር ፈሊጡ፣ ከምኡ እውን ጓል ኣንስተይቲ እቲ ሕቁቅ ናታ እቲ ዋጅባት ናታ እንድሕር ፈሊጣ ረቢ ዘውረዶ፣ ስድራ ቤት ናይ እስልምና በፍጹም ኣይወድቕን እዩ። ወሳሊሒን ቆልዑት ይውለዱ። ወክንደይ ተፋሲል ኣለዎ ናይዚ ነገራት እዚ። ብዛዕባ ናይ ኣዝካር ኣሰባሕ ወልመሳእ ወቁልዑት ከተዕብዮም ከለኻ፣ ከምቲ ሕጂ ኣብቲ በርናመጅ ናይ ስሕር ንዘራረበሉ ዝነበርና፣ ክንደይ ነቲ ነገር ነቲ ቤተሰብ ስድራ ቤት ሓፍ ዘብሎ ዝሕልዎ፣ ካብ ክንደይ ሸይጣን ዘባርሮ። እቶም ሰብኣይን ሰበይትን ክበኣሱ ከለዉ ሰብ ዲን ድሕሪ ኮይኖም ይፈልጡ እዮም። ድሕሪ ኣነ ኮርየ ስኺ ዝግ በሊ፣ ድሕሪ ንስኺ ኮሪኺ ኣነ ከዓ ዝግ ክብል፣ ንስኺ ድሕሪ ኮሪኺ ኣነ ክላጥፈኪ ኣለኒ፣ ኣነ ድማ ድሕሪ ኮርየ ንስኺ ድማ ከም ነተዓራረቕ ንግበር። ተኻኢሎም ተኽኢልና ድማ ኣብ ቅድሚ ደቅና ህዋይ ንበሃሃል፣ ኣብ ገገዛና ነንበይና ንኹን። እዚታት ኣዳብ እስላሚያ ዝመሃረና ዲን እስላም ነቲ ስድራ ቤት ሰጥ የብሎ። ባረከላ ፊክ። ምለሰካ ሸኽ ብርሃን፣ ሊኣኑ ንሕና እውን ሓደ መደብ የድልየና፣ ክብረት ናይ ጓል ኣንስተይቲ ኣብ እስልምና ብዙሕ ግዜ ኣይግለጽን እንድዩ። ክብረት ናይ ጓል ኣንስተይቲ ማዕረ ክንደይ ከም ዘኽበራ ጓል ኣንስተይቲ ብዙሕ ግዜ እውን ናይ ኣንጻር ናይ እስልምና እንተኣሽሙ ዘሎ ብዛዕባ ጓል ኣንስተይቲ ሕማቕ ነገራት ስለ ዝዛረቡ እስልምና ኣየኽበራን ዝብል እንተኣሽሙ ስለ ዘለዎ። ግን ኣነ ሕጂ ንሸኽ መሓመድ ዓብደላ ምናልባት ምስዚ ኣተኣሳሲርና ክንሪኦ ዘለና ነገራት ኣሎ ወይ ክንምልሶ ዝግባኣና ማለት እዩ ንኻልኦት ኣብዚ ናይ ቤተሰብ ክንብል ከለና። ገሊአን ሕጂ እንታይ ወዝዎ፣ ሓደ ካብቲ ጸገማት ኢሎም ዝወዝዎ ሳቶም ወይ ከዓ ብኻልኦት ዝግለጽ፣ ኣብ ውሽጢ ሓደ ቤተሰብ ሓንቲ ጓል ኣንስተይቲ እያ ዘላ። እቲ ሰብኣይ ካልኣይቲ ኣብ ዝምርዓወሉ ግዜ ናይ ቤተሰብ ምብትታን ይመጽእ። ሕጂ ካብቲ ሓደ ናይ ቤተሰብ ምብትታን ክኸውን ዶ ግብኦ እዩ እዚ? ብሓፈሽኡ ኸኒ ቤተሰብ ክንብል ከለና ሕጂ ሓደ ቤተሰብ ቤተሰብ ኮይኑ ንኽኸይድ እንታይ እንታይ ጸገማት እዩ ዘለዎ? እንታይ ጸገማት፣ መሰናኽላት ኣለዎ፣ መዓውቃት ኣለዎ? እንታይ ኣሎ ምስለካ፣ እቲ ሽግር ናይ ስድራ ቤት ናብ ሰንከከል ዘብፅሕ እንታይ ኣሎ ምስለካ፣ ብዙሕ ነገር እዩ። ግን እቲ መበቆል ናይዚ ጉዳይ እዚ ካባና እዩ፣ ሰዋእን ካብ ሰብኣይ ወይ ካብ ሰበይቲ። እቲ ከምኡ ዝኣመሰለ ጉዳይ ክርከብ ከሎ ድማ ኣብ ድበዝሕ ብቑዕ ዝኾነ ታእሹ ምኽንያት ኣይኮነን። ሕጂ እንታይ ይሕዘነካ ምስለካ፣ ኣብቲ ናይ መመስረቲ ናይ ስድራ ቤት ክንብል ከለና እሱ ዘይምፍላጥ፣ እሱ ኮነ ኢልና ደይምርዳእ ኣብ ክንደይ ሰንከልከል እዩ ዘብፅሓና። ከምኡ ኢለ ድማ ዓንተወይ ምልክት ሂበ ነይረ ማለት እዩ። ሕጂ እዚ ወዲ እዚ ክምርዓው እዩ፣ እዛ ጓል እዚኣ ክትምርዓው እያ። ሕጂ ክዛረቡ ከለዉ ከመይ ጌርና ነቲ መርዓ ነሕልፎ፣ ከመይ ጌርክ እስኺ ትሻላለሚ፣ ኣበይ ቦታ እዩ እቲ መርዓ ክግበር፣ ክንደይ ገንዘብ ኢና ከነውፅእ፣ ኣውታ ጥራሕ ኢና ንዛረብ። ግን እቶም እቲ ድሕሪ እዚ ከም ዝኣመሰለ ጉዳይ እዛ ናይ እዛ መርዓ እዚኣ ናይ ሓንቲ ለይቲ እያ ክትሓልፍ እያ። ብዝሓፀረ ወላ ብዝነውሐ፣ ብዝበዝሐ ወላ ብዝጎደለ እቲ ነገር ብሓንቲ ለይቲ ክሓልፍ እዩ። ግን እቲ ንዘለኣለም ኢልና ዓቅደ ልቂራን ንገብሮ ዘለና እቲ ጉዳይ ስኒ ከመይ ገይሩ ክሓልፍ፣ ከመይ ገይሩ ክቕፅል እዩ? እቲ ሰብ እንታይ እዩ ዝርኢ? እተን ናይተን ቀዳሞት ወርሒ ደለዋ መዓር፣ ሻህር ልዓሰል ዝበሃል ናተን ጥራሕ እዮም ዝርእዩ። ሕፁነት ግዜ። እወ። ሕፁነት። ናይ ሕፁነት ኮይኑ ናይ ትፃወቱ ደለዎ ወይ ድማኒ ናይቲ ጥዑም ዘረባ ዝሰምዖ ዝነበረ ሰብኣይ ወይ እቲ ጥዑም ዘረባ ዝሰምዖ ዝነበረ ሰበይቲ ናቱ ጥራሕ ኣውታ ጥራሕ እዮም ደለዉ፣ ኣወ እዮም ዝሓልሙ ደለዉ። ስለዚ ኣነ ምስዞም ተምሃሮ ክዛረብ ከለኹ መርዓ ክበሃል ከሎ ናይዘን መዓልትታት ጥራሕ ኣይኮነን። ብድሕሪኡ ክንደይ ጉዳይ ኣሎ፣ ክንደይ ሓፁር ኣሎ፣ ክንደይ ዕንቅፋት ኣሎ። ነዚታት ዕንቅፋት እዚ ክንሳገር ምእንታን፣ ካብዚ ሓፁር እዚ ክንገላገል ምእንታን ግድን እንታይ ከም ምዃኑ እቲ ሓዳር ከመይ ጌርና እቲ ሓዳርና ከም ነካይድ ክንፈልጥ ኣለና። ስለዚ ቀዳማይ ዕንቅፋት ዝርከብ ነዚ ጉዳይ ናይ ስድራ ቤት፣ ናይ ጉዳይ ናይ መርዓ፣ ጉዳይ ናይ ሓዳር እንታይ ከም ምዃኑ ደይምፍላጥ። ጥራሕ እንታይ እዩ ዝመስሎም ኣይተሓዝሎይ ደኣ እምበሪ ናይቲ ኣፈርናሽ ኮንካ ጉዳይ ትገብሮ ምስ ሰበይትኻ ናታ ጥራሕ ትረኣዮም። ወይ ከዓ ተመርዕዩ ንኽበሃል፣ ተመርዕያ ንኽትበሃል። እሳ ድማኒ ይምኪን ካብዚ ኩሉ እዚ ጉዳይ ንብሎ ይምኪን 5% እያ። ዝበዝሐ ካልእ ጉዳይ እዩ። እዚ ካልእ ጉዳይ ትፈልጦ ዲኻ? ንዕኡ ዝኣመሰለ ተኣሽሙ ትምህርቲ ተማሂርካ ዶ? ፍልጠት ፈሊጥካ ዶ? ኣቦኻን ኣዴኻን 50 ዓመት ዝተቐመጥዎ ከመይ ገይሮም እዚ ሓዳሮም ከም ደሕልፍዎ ፈሊጥካ ዶ? እዚ ኩሉ እዚ ምፍላጥ ኣድላይ እዩ። ስለዚ ነዚ ጉዳይ እዚ ዘይምርዳእ ቀዳማይ ዕንቅፋት ይርከብ። ካልኣይ ዕንቅፋት ነቲ ታእሹም ስድራ ቤት ክስረት ከሎ ታእሹም ዱልዱል ዝኾነ ታእሹም መሰረት ዘይምህላው። ንሕና ድማ ኢልና ኢና ቀዳማይ ኣቐዲምና እንታይ ኢልና ዱልዱል መሰረት ክህሉ እንድሕር ኣሎ ኮይኑ እዚ ምስ ረቢ ልዓለሚን ተኣሳሰረ ጉዳይ እዩ። ንረቢ ልዓለሚን ክነፍቱ እዚ ሙጅተማዕ እዚ ስድራ ቤት ናይ እስላም ክበዝሕ ኢልካ ክትምርዓው ከለኻ ግዴታ ነዚ ዝኣመሰለ ሓንጎል ክህልወካ እዩ። ኣብዚ ዝኣመሰለ ምዕባለ ናይ ተሓሳስባ ክትበፅሕ ኢኻ። ኣብታ ተበፂሕካ ድማ እቲ ሓዳርካ ጥቁ ሓዳር ክኸውን ማለት እዩ። ስለዚ ነዚ ደይ ምፍላጥ ድማ ነዚ ደይ ምርዳእ ድማኒ ኣብ ክንደይ ሰንከልከል ይበፅሕ። ኣብ ልዕሊኡ ድማኒ ከምዚ ዓንተዊ ዝበልናዮ ዓመፅ ምህላው ብሕልፊ ኣይተሓዙለ እያ ሰብኡት ብሕልፊ ካብ ሰብኡት ናብ ደቂ ኣንስትዮ ካብ ደቂ ኣንስትዮ ናብ ሰብኡት ደይርከብ ኣይኮነን ግን ዝወሓደ እዩ። ድበዝሕ ወዲ ተባዕታይ ጉልበቱ ደስ ኢልዎ ሓያል ኮይኑ ነዛ ጓል ኣንስተይቲ ክጭፍጭፋ ክብዝብዛ ክጭኩና ክፀቕጣ ወከምቲ ንፈልጦ ድማኒ ብዙሕ ኣብቲ ዝሓለፈ ታሪክ ናይ ኣቦታት ናይ ኣዴታት ክንደይ ነገር ተረኣዩ እዩ። በስ እተን ኣዴታትና ዓቕለኛታት ስለ ዝነበራ ነዚ ኩሉ ዝተፀሚመን ምእንትን ነዘን ውላደን ምእንትን ከዕብያ ኢለን ክንደይ ተኣሽሙ ጨኮና ኣሕሊፈን እየን ማለት እዩ። ግን እዚ ሕጂ ደሎ ተኣሽሙ እዚ ጂል ደሎ ሕጂ እዚ ነዚ ዋላ ዋላ ኣይቅበሎን እዩ። ጓል ኣንስተይቲ እንድሕር ሕማቕ ዘረባ ንእሽተይ ተዛሪብዋ ጠንጢና ሃሉ ገዝኦ ትኸይድ። ስለዚ እንታይ ይኸውን? ኣብ ምንታይ ንበፅሕ ሽዑ? ኣብ ፍትሕ ንበፅሕ ማለት እዩ። ኣብ ልዕሊኡ ምክብባር ዘይምርካብ፣ ምክብባር የለን። እዚ ካብቲ ዓብዪ ዕንቅፋት ዝርከብ እዩ። ሰብኣይ ንሰበይቱ ኣየኽብራን፣ የናሽዋ፣ ከምዚ ኣቕሓ ኣብ ገዛ ዘሎ ከምኡ ገይሩ ይሪኣ። ኣብ ልዕሊኡ ድማ ንሳ እውን ዋላ ሓንቲ ቂማ ከም ዘይብሉ ትሪኦ። ልልኣሰፍ እንታይ ኣለና ምስለካ፣ እታ ጓል ኣንስተይቲ እንድሕር ኩሉ መርሓባ ኢላ ትቕበሎ ኮይና ስኒ ከምዚ ሰነፍ ሕማቕ ኮይኑ ስምዖ፣ እሱ እንታይ ይኸውን? ይጭፍጭፋ ማለት እዩ። ብኣንጻሩ ተሪኢናዮ ድማኒ ሰብኣያ እንድሕር ጥዑይ ኮይኑ ልምሉም ተኮይኑ ከምዚ መስኪን ተኣሽሙ ሕልና ዘይብሉ፣ ሓይሊ ዘይብሉ፣ ጠቕሚ ከም ዘይብሉ ገይራ ትሪኦ። ሕጂ እንታይ ይኸውን? ካብቲ ዓቐን ናይ ተኣሽሙ ናይ ምክብባር ዘሎ ናይ እሕትራም ዘሎ ትወፅእ። ካብኡ ተወፂኣ ድማ መጨረሽታ ሓደ ሓደ ግዜ ድማኒ ክትኮስ እዩ፣ ተተኩሱ ድማኒ ኣብ ምፍልላይ ክበፅሑ እዮም ማለት እዩ። ስለዚ እዚ ከም ዝኣመሰለ ጉዳይ ኣነ ኣብ ምንታይ ዝጠቕልሎ ምስለካ፣ እቲ ሓዳር ያ ጀማዓት ልኼር፣ እቲ ሓዳር ማለት እንታይ ከም ምዃኑ ክንፈልጦ ኣለና። እንታይ ማለት እዩ ሓዳር ግበሩ ክብለና ከሎ ረብል ዓለሚን ስኒ እንታይ ማለት እዩ? ከም ዝኣመሰለ ሕቶ ኣሎ። ዳኢመን ድማኒ ወላ እቶም ደቅና ሕጂ ንሕና ኣብዚ በፂሕና ዘለና፣ ኸላስ ኣብዚ ብፃሕ በፂሕና ኢና፣ ላኪን እቶም ውላድና፣ እቶም ሕጂ ዝመፁ ዘለዉ ውላድና ንዓኣቶም ሰብኣይ ምስ ወዱ፣ ሰበይቲ ድማ ምስ ጓላ ኮነ ኢልና ንደቅና ክነርድኦም ኣለና። ከምዚ ሓንቲ ሰበይቲ ኣላ ኣብዚ ታሪክ ኣልእስላም ሽማ ደኣ ረሲዐያ ደኣ እምበረይ ንጓላ ሎሚ ለይቲ ኻላስ ክትምርዓው እያ። ክንደይ ለበዋ ተላብያታ እዛ ጓለይ ኢላታ፣ እንድሕር ሰብኣይኪ ተኣሽሙ ባርያ ኮይኑልኪ ስኒ እስኺ ድማ እንታይ ዶ ኩንሉ፣ እንድሕር ካባኺ ሕማቕ ጨና ካይጨኑ፣ ሕማቕ ዘረባ ካይሰምዕ፣ ገዝኡ ካይፀረየ ካይፀንሕ፣ ደቁ ፅፉፋት ኮይኖም ከምኡታት ዝኣመሰለ ለበዋታት ትላበዋ ነይራ። ሕጂ ድማ ንሕና እንታይ እዩ ዘለና? እዚ እዩ ግዴና። ምእንቲ ንዝመፅእ ዘሎ ጅል ስኒ እቲ ስድራ ክስረት ከሎ ስኒ ምዕሩግ ኣሰራርታ ክስረት ምእንታን እዚ እቲ ዕንቅፋት ብቅድሚኦም ዝሓለፈ ናብኣቶም ካይድገም ኢልና ክንቃለስ ኣለና። ምእንትን እቲ ስድራ ቤትና ያኒ ጥቁ ሰብ ኣነ ክብለካ ኣብ ናይ ኤርትራ ኣብ ኤርትራ ጉዳይ እቲ ስድራ ቤት ኣብ ኤርትራ ዘሎ ብድኾነ ኮይኑ ጉዳይ ያኒ ካብቲ ድልዱል ስድራ ቤት እዩ። ግን እዚ ድልዱል ስድራ ቤት እዚ ጎደሎ ዘይርከቦ ማለት ኣይኮነን። እታ ሰበይቲ ትፅመም እቲ ስድራ ቤት ፅቡቅ ገይሩ ይኸይድ፣ እቲ ሰብኣይ ይፅመም ፅቡቅ ገይሩ እቲ ስድራ ቤት ይኸይድ። ግን እንድሕር ኣብዚ ኣብ ደይምፅማም ደረጃ እንድሕር በፂሕና ግን እቲ ስድራ ቤት ክቕፀል። ስለዚ ኣብዚ ግዜ ዘለናዮ ብዙሕ ፍትሕ ንሰምዕ። ብሕልፊ ኣብ ወፃእ ኤርትራ ብዙሕ ፍትሕ ኢና ንሰምዕ። ብሕልፊ ኣብ ኦሮባ ብዙሕ ተኣሽሙ ኢና። ንምንታይ? ሰብኣይ ሓላፍነት ክስከም ኣይደልይን። ናብ መን ይስንድዎ? ናብ ጓል ኣንስተይቲ ይስንድዎ። እታ ጓል ኣንስተይቲ ሕጂ እንታይ ትኸውን? ኩሉ ትጽመም፣ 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 ኣብ መጨረሽታ ኣይትኽእልን። ፍትሓኒ። እንታይ፣ እስኻ ስኒ ሰብኣይ ኮንካስ እንታይ እዩ ሓላፍነትካ ኣብዚ ገዛ? ኩሉ እንድሕር ጥራሕ መጺኻ ዓንተር ክትኮነለይ ኣብ ገዛ ኣየድልየንን እዩ። ካልእ ኣነ ንደቀይ በይነይ ከዕብዮም ይኽእል ኢላ ኣብ ፍትሕ ትበጽሕ ማለት እዩ። እወ። ስለዚ እዚ ኩሉ እዚ ጉዳይ እዚ እንድሕር ተረዲእና፣ እቲ ስድራ ቤት ኣብዚ ከም ዝኣመለ ሰንከልከል፣ ኣብዚ ከም ዝኣመሰለ ዕንቅፋት ኣይበጽሕን እዩ ንብል። ወላሁ ድሓር ኣዕለም። ኣብዚ ሸኽ መሓመድ ዓብደላ ኣብ ወጻኢ ሕጂ ናብታ ምናልባት ዝጠቐስካያ ናብ ሸኽ ብርሃን ቅድሚ ምኻደይ፣ ኣብ ወጻኢ ኣብዚ ግዜ እዚ ሓንቲ ስድራ ክትከይድ ትጸንሕ። ነገር ግን፣ ከም ሃገርና ከም ንፈልጦ ምናልባት ገለ ነገራት ጸገማት እንድሕር ተረኺቡ እታ ጓል ኣንስተይቲ ትጽመም እያ። ነቲ ንወለዳ፣ ነቶም ኣቆልዑት ክትብል ትኹን ወይ ከዓ፣ ትኸዶ ቦታ እውን እንደይብላ ክኸውን ሓደ ሓደ ግዜ፣ ስድራኣ ድኻታት ክኾኑ ይኽእሉ ወይ ትኸዶ ቦታ ስለ ዘይብላ ትጽመም ኣብኡ። ሕጂ ኣብ ኣውሮፓ ምስ ከደ ሰብ፣ እቲ መንግስቲ ባዕሉ ኩሉ ነገር ክገብረላ ስለ ዝኽእል፣ ነቲ ሓዳራ ሓንቲ ነገር ምኽንያት ተረኺባትሉ ቀልጢፋ ናይ ምኻድ እንተኣሽሙ ኣሎ። ቀልጢፋ ትገድፎ ነቲ ሰብኣይ ማለት እዩ። ምኽንያቱ እዋ። ብልዕሊኣ እዚ ሕግዛ መንግስቲ ስለ ዘሎ ማለት እዩ። ሃለ እዚ ካብቲ ጸገማት ሕጂ ክኸውን ዶ ይኽእል? እቲ ጸገም ካብ መሰረት እዩ። ኣብኡ ይኮነን። ሕጂ እንታይ እዩ ደሎ ምስለካ? እዛ ጓል ኣንስተይቲ እዚኣ መዕቆቢ ትረክብ ነይራ ትኸውን፣ ስድራ ቤታ እሂን ሚሂን ኢሎም ይሰምዑዋ ነይሮም ተትኾኑ፣ እዚ ሰብኣይ እዚ ከምዚ ገይሩ ኣይመባሳጨዋን ነይሩ። እዎ። ተረዲእካ ኣሎ? ግን ሕጂ እሳ ኣብ ወጻእ ክትወጽእ ከላ መተንፈሲ ረኺባ። መዓለ ኣነ ገሊኡ ሰብ እንታይ እዩ ዝብል? እወ ዘን ደቂ ኣንስትዮ ስኒ ኣብ ኣውሮፓ ከዳ ከለዋ ስኒ ኻላስ፣ ንዓኣተን ዘባራትዓን ረኺበን ነሰብኡተን ጠንጢነን ከም ድላየን የብላ ኣለዋ በሃል። ኩሉ ይኮነን ሓደ። እዎ። ኣነ ጽቡቅ ገይረ ሓቲተሉ እየ፣ ኩሉ ሓደ ኣይኮነን። ኣለዋ፣ እዎ ከም ዝገብራ ኣለዋ። ኣለዋ ድማኒ ተጸቒጠን ዝጸንሓ ብምሕር ጽቕጠት መተንፈሲ ምስ ረኸባ ተተኲሰን። እዎ። ሕጂ እንታይ ኮይነን? እዋ፣ እንድሕር ከምዚ ኮይኑ ጉዳይካ፣ ኣነ እምበኣር ንስኻ ኣይተድልየንን ኢኻ። ገለ ነገር ኢሉ ኢዱ ወስ ከብል ደልዩ ገይሩ፣ ከይዳ ትጠርዕ፣ ምስ ጠርዐት ድማ መጺኦም፣ ኣንጠልጢሎም ኣብ እስሪ ቤት የእትውዎ። ኣብ መጨረሽታ ኣብ ፍትሕ ይኸውን። እዎ። እወ፣ እቲ ኣብ መጨረሽታ በጺሑ ዘሎ ንሕና ኣይሐጉሰናን እዩ። እዎ። ግን መን እዩ ምጽእዎ? እስኻ ኣንታ ሰብኣይ ተኽብራ ነርካ ትኸውን፣ እቲ መነባብሮኣ ተማልኣላ ነርካ ተትኸውን፣ እዎ። እቲ ሓቂ ናታ፣ እቲ ግቡእ ናታ ተማልኣላ ነርካ ተትኸውን፣ ኣብዚ ኣነ መጽእ። 100 ካብ 100 ኣነ የብለካ፣ ይተኣማመነልካ፣ ኣብዚ ጉዳይ እዚ ኣይትበጽሕን እየ። እዎ፣ ስለዚ ጽቡቕ ኣለኻ። ኣነ ሕጂ ንምንታይ ነጥቢ እየ ደልየ መስለካ? መብዛሕትኡ ሰብ ከምኡ እዩ ዝብል። ነገር ግን ናይቲ ሰብኣዩ ጸገም ኣሎ ማለት እዩ እዚ። ኣጸቢቑ። ምኽንያቱ ንሱ እውን ግንዛበ ክህልዎ ኣለዎ። እቲ ዓዲ ዘለዎ ቦታ ክርኢ ክኽእል ኣለዎ። ንዝኾነ ነገር ንሱ ዝገብሮ ተሰሩፋት ወይ ከዓ ምንቅስቓሳት ወይ ምስኣ ነገራት ናብ ፍትሕ ከብጽሕ ስለ ዝኽእል፣ ንሳ እውን፣ ውሳኔ ብቐረባ ክትውስን ስለ ትኽእል ማለት እዩ። እዚታት ርእዩ ቁኑዕ ዝኾነ ሕራይ ሓዳር ኣብ ምግባር። ንሳ ኸ ንሕራይ እዎ። ነዚ ነገር እዚ ሪኣ ሰብኣያ ዘሊምኒ ኢላ ንሳ ከይዳ ክትጠርዕ ወይ ክትሰጎ ወይ ፍርቂ ገንዘቡ ክትወስዶ የጁዝ ዶ ያ ሸኽ መሓመድ ዓብደላ? ንሕና ኣብ የጁዝ፣ ኣብ የጁዝ ዶ የጁዝ ከምዚ ገይራ ኣይኮነን ንሳ ዘለና። ጽባሕ ንጎ ረቢ ክሓስባ ዶ ወላ ኣይሓስባን? ንሱ ወላ 1000 ሻዕ ዛልም ይኹን። እዎ። ሃል ንሳ ነቲ መሰረት ናይቲ ዓዲ ቃኑን ሪኣ፣ እዎ። ናይቲ ዓዲ ቃኑን ሪኣ ንሳ ገንዘቡ ቀስበን ዓኑ ትወስዶ፣ ወንዑ ደገ ተባርሮ። ያሬት ንሳ በቲ ሓቂ ናይቲ ዓዲ እዎ። ከምቲ ግቡእ ወሲዳ ንሳ ስቕ ትብል። እዎ። ክሳዕ ኣብ ቤት ማእሰርቲ ተብጽሖ፣ ክሳዕ ተዋርዶ፣ ፓስፖርቱ ተሕድጎ፣ እዎ። ኣስተፍሪ ተብሎ። እዚ የጁዝ እዩ? ኣፊዱና ጀዛኩሙላህ። ሕጂ ንሕና ያ ሼኽ ብርሃን የጁዝ ወላ የጁዝ ኣይኮናን ንብል። ንሕና ንብል ዘለና፣ እንታይ እዩ ናብዚ ጉዳይ እዚ ኣብፂሕዋ ዘሎ? ማዕለሽ ኣይተሓዙልና ያ ጀማዓት ልኸይር፣ ኣነ ሕማቕ ዘረባ ክዛረብ ኣይደሊን እየ። ግን ላ ቀደር ኣላህ እዛ ሰበይቲ እዚኣ እንድሕር ዘንያ፣ ሀል ብሓንጎላ ምሂዛ ኸላስ ዘንያ ማለት እዩ? ገለ ጉድለት ብድሕሪኣ ኣሎ። ሀል እዚ ዝገይረቶ ጽቡቕ ማለት እዩ? ላ፣ ጽቡቕ ኣይኮነን። ንሕና እዚ እውን ኣየሐጉሰናን ወላ ኣይንደልዮን ኢና። ግን ንሕና ንብል ዘለና ስኒ፣ እቲ ሰብኣይ ግቡኡ ንሕር ኣማሊኡ፣ ሰበይቲ ግቡኣ ንሕር ኣማሊኣ፣ እቲ ስድራ ቤት ናብ በር ኣልኣማን ክበጽሕ እዩ። ግን እንድሕር ኣነ እንታይ እየ ዝብል ምስለካ? እቲ ሓላፍነት፣ 60 ካብ 100 ናብ ሰብኣይ እዩ። 40 ካብ 100 ናብ ሰበይቲ እዩ። እቲ ሰብኣይ፣ ሓላፍነት ተሰኪሞ ዘሎ እሱ በዝሕ። ብጽቡቕ ኣመላልኣ እንድሕር እቲ ሓላፍነቱ እንድሕር ኣማሊኡ፣ ኣይተሓዙለይ። ኣነ እንታይ እየ ዝብል ኣነ፣ እዛ ሰበይቲ ኢላ ኣን የሻ ኣላህ ኣብዚታት ኣይትበጽሕን እያ። ግን፣ ክንደይ ጉድለት፣ ክንደይ ምብስጫው፣ ክንደይ ጽቕጠት፣ ክንደይ፣ ታሽሙ ዓመፅ ምስ ረኣየት ኣብዚ በፂሓ። እወ ንሕና ኣይንፈትዎን ኢና፣ እዚ ጌራቶ ዘላ ኣይንደልዮን ኢና። ስለዚ ተዋዝን ክህልዋ ኣለዎ። ኣይ፣ ተዋዝን ክህልዋ ኩሉ ኣለዎ። ነናቱ እወ። ክፈልጥ ኣለዎ ሓላፍነቱ፣ በቲ ሓላፍነቱ ከዓኒ ክኸይድ ኣለዎ። ሓታ እቲ ቤተሰብ ብፅቡቅ ክኸይድ ምእንታን። ናዓም። ባረከላ ፊኩም። ተወዲኣ እታ ግዜ። ብጣዕሚ ሓፂር እዩ ነይሩ። ብስሚላህ ደይበል። ኢንሻኣላህ፣ እወ፣ ኢንሻኣላህ ካልእ ግዜ እውን ብተመሳሳሊ ክንቅፅል ኢና። ባረከላ ፊኩም፣ ወጀዛኩም ላሁ ኸይረን ነዚ መብርህታት ዝሃብኩምና። ክቡራት ሰማዕትና፣ ወዲእና ኣለና። ስለዚ ዝመፅእ ዘሎ ግዜ ክሳብ ንራኸብ፣ ብኻልእ መደብ ደሓን ኩኑ እንዳበልኩ፣ ሰላሙ ዓለይኩም ወረሕመቱላሂ ኣብ ዝመፅእ ወበረካቱ። መቐፀልታት እትህልዎ ፅቡቅ እዩ፣ ለኣኑ ኣድላይ እዩ ብላና። ኢንሻኣላህ ክንቅፅሎ እየ ብኢዝኒላህ። ኢንሻኣላህ። ባረከላ ፊኩም። ሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله. دفاتري قصيدة، وفي ظلال أعينك شمعة جديدة. ما زلت في دفاتري، دفاتري قصيدة، وفي ظلال أعينك شمعة جديدة. وفي ظلال أعينك شمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا علي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا علي، يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب.